ንኽትሪኦ ባህ ዘብል ትርኢት ይውንን። ናብ ውሽጢ ክትኣቱ እውን ይዕድም። ፊሽ ፊሽ ዝብል ጽሩይ ኣየር ይሸብብ። ንጹር ኣየር እተተንፍሰሉ ምቹእ ከባቢ እዩ፣ ግን ከኣ ናይ ሕርሻ ቦታ። ካብ ከተማ መንደፈራ ንሸነኽ ደቡባዊ ምብራቕ 8 ኪሎ ሜተር ርሒቓ ትርከብ። ዓዲ ማእዶ እያ ትበሃል። ተቐማጦ ዓዲ ማእዶ ብማሕረስን ሞጋሰን ይነባበሩ። ውጽኢት ጻዕሮም ዝርእይሉ ዝተፈላለዩ ንጥፈታት የካይዱ። ንዘለዎም ስፍሓት መሬት ከራብሑ ላዕልን ታሕትን ዝብሉ ነበርታ እውን ውሑዳት ኣይኮኑን። ሓደ ካብዚኦም እዩ ወናኒ ናይዚ ንዕዘቦ ዘለና ልሙዕ ሕርሻ፣ ሓረስታይ ተስፋይ ኣብርሃ ይበሃል። መሬት ዝሃብካያ እያ ትመልስ። ዓጸፋ ዝሰርሐ ዓጸፋ ምህርቲ ክረክብ ልዑል ትጽቢት ኣሎ። ጻዕሪ ህይወት ይቕይር፣ መነባብሮ የማዕብል፣ ብዓቢኡ ብውጽኢት ዝዕቀን ምህርቲ ይሕፈሶ። ሓረስታይ ተስፋይ ኣብርሃ ናብዚ ክብታ ንምብጻሕ ልዕሊ 20 ዓመታት ተጓዒዙ። ቅድም ቀዳድም ንጥበባት ሕርሻ ምዕቃብ ሓመድን ማይን ተኸቲሉ። ከባቢኡ ንምቕያር ልዑል ጻዕሪ ኣካይዱ። እንሆ ሎሚ ሓምላይ ተቐይሩ። ካብ መንበሪ ቤቱ ለይትን ቀትርን ኪሎ ሜተር እናተመላለሰን ሳሕቲ እውን ኣብኡ እናወዓለን እናሓደረን ሰሪሑ። ጉጭ ኣልዩ፣ ኩርባ መድሚዱ፣ ጎዳጉዲ ኣልዩ፣ መንገዲ ውሕጅ ኣተኻኺሉ፣ ዒላ ኩዒቱ፣ ብዓቢኡ ምንጪ ማይ ንምህብታም ከትርን ዛላን ሃኒጹ። ከትርን ዛላን ኣብ ርእሲ እቲ ሓመድን ማይን ምዕቃቡ፣ ኣብ ምህብታም ምንጪ ማይን ስቡሕ ሓመድን ዝህልዎ ግደ ብቐሊል ዝግለጽ ኣይኮነን። ውጽኢቱ እውን ብግብሪ ዝተመስከረ እዩ። ሓደ ካብኣቶም ብግብሪ ዘረጋገጹን ብሞያተኛታት ዝተመስከረሉን ሓረስታይ ተስፋይ ኣብርሃ እዩ። ሓረስታይ ተስፋይ በቲ ኣብ ምድልዳል መሬት ሕርሻ ዘካየዶ ጻዕርን በብግዚኡ ዘልምዖ ኣሕምልትን ኣእካልን ምህርቲ ከሰስን ክኢሉ። ወዲ ሓረስታይ ስለ ዝኾንኩ፣ ከምኡ ድማ መብዛሕትኡ ኣብቲ ምምሕዳር ስለ ዝነበርኩ፣ ብኸምኡ እየ ተኣሽም ቢለዮ። ሕጂ ንባዕሉ ምስቲ ህዝቢ ኩሉ ግዜ ስለ ትሰርሕ፣ ሕጂ ኸኣ ኣብኡ ዝኾነ ሓደ ዝምባለ ይሓድረካ እሞ፣ ብኡ ቢልካ ናብቲ ዝምባለኻ ትኣቱ ማለት እዩ። ሕጂ ሕርሻ ፈቱ እየ ብሓጺሩ። ብኸምኡ እየ ጀሚረ። ተመክሮ ብተደማርን ተረባሕን ክብርታት ስራሕ እዩ ዝፍጠር። እናተኣከበን እናተዋህለለን ናብ ሓደ ደርማስ ሓይሊ ይቕየር። ካብ ዓመት ናብ ዓመት እውን ርኡይ ለውጥን ምዕባለን ይርከቦ። ጉዕዞ ልምዓት ሓረስታይ ተስፋይ ኣብርሃ እውን ነዚ ሓቅታት እዩ ዘረጋግጽ። ሞያተኛታት ሕርሻን ኣብ ልምዓት ሕርሻ ዝተዋፈሩን ጽቡቕ ገስጋስ ንዝረኽቡ ሓረስቶት ብምውካስ ተመክሮታት ደሊቡ፣ ሕሉፍን ህልውን ፍልጠቱ እውን ብኸምዚ የዘንትዎ። ክጅምር ከለኹ ማለትሲ፣ ኣነ ከም ዝበልኩኻ፣ ንጡፍ ሓረስታይ ኣይነበርኩን። ምስ ጀመርኩ ግን ተመክሮ ንኹሉ ወሳኒ እዩ። እንዳሰሓበኒ፣ እንዳሰሓበኒ ምስ ከደ፣ ከምኡ እውን ኣብ ዝኾነ ዝወሃበኒ ምኽርታት ዋላ ገለ ክጋገ እየ ክኸስር ኢለ ስኒ ኣይጠራጠርን እየ። ይቕጽል እሞ ኩሉ ግብራዊ ኮይኑ ምስ ረኣኽዎ ከዓኒ ኣብ ጽቡቕ ናይ ሕርሻ ተኣሽሙ ኣትየ ማለት እዩ። ስለዚ ሲ ብኸምኡ ንዓይ ብጣዕሚ ተኣሽሙ ቢልኒ ስሒብኒ እዩ። ምስ ጀመርኩ እዩ ኣውራ ስሒብኒ። ድሌት በይኑ ኣኻሊ ኣይኮነን። ቀጻልን ዘየቋርጽን ስራሕ እዩ ዝጠልብ። ስራሕ እውን ብዘይ ጥበብ ውጽኢታዊ ክኸውን ኣይክእልን። እቲ ዝዓበየ ምስጢር ዓወት ክብርታት ዝዓቀበ ስራሕን ጻዕርን እዩ። ሓረስታይ ተስፋይ ነቲ ኣብ ምዕቃብ ሓመድን ማይን ዘካየዶ ዘየባትኽ ስራሕ ውጽኢት ክርእየሉ ክኢሉ። ገያጽ ትርኢት ኣልሚዑ፣ ጉጭን ቆጥቋጥን ድሂጹ፣ ኣብ መወዳእታ እውን ለምለም ዝኾነ ናይ ልምዓት ቦታ ሃኒጹ። እዚ ዕለት 1/99 ወርሒ 1 እየ ተዋሂበዮ። ዳርጋ ምድረ በዳ ነይሩ እንተበልኩ እውን ሓሶት ኣይኮነን። ምኽንያቱ ብውሕጅ ተባሕጒጉ፣ ተበሲዑ ኩሉ እቲ መሬት ብዙሕ ተኣሽሙ እዩ ነይርዎ። ነዚ ግን ብዶዘራት ገይረ እንዳዳላደልኩ፣ ቸክ ዳማት እንዳገበርኩ፣ ነዊሕ ካብ 6 ሄክታር ሲ 13 ሄክታርን ፈረቓን ኣብፂሐ ማለት እዩ። ኩሉ እቲ ፓውንድረ ዝነበረ እንዳቀየርኩ ከም ትሪኦ ገረብ ኮይኑ ኣሎ። ሕጂ ዋላ እቲ ሩባ ተኾነ እውን ኩሉ ግዜ ዝኾነ ገረብ እንዳተኸልኮ ናይ ብሓቂ ሰሪሐሉ እየ። ስጋዕ ሕጂ 20 ዓመት ሲ ደኺመ እየ ጥራይ። ሕጂ ከማን ኣይወዳእኩዎን። ትሕተ ቅርፂ ኣሎ። እቲ ዲዛይን ናይቲ ክትከሎ ዝግባእ እዚ ወሰን ሩባ ሩባ ፓውንድሪ ንሱ እውን ኣለኒ ተረፍ። ወዲኦ ክብል ኣይክእልን እየ። ምኽንያቱ በብዓመቱ ኩሉ ሻዕ እየ ዲዛይን ተኣሽሙ ዝቐይረሉ። ምኽንያቱ እቲ ቦታ ኣየናይ ክስራሕ ኣለዎ፣ ኣየናይ ከብል ኣለዎ እንዳረኣኻ እንዳወፀኻ ተብሎ እሞ ሕጂ እቲ ክኸውን ዘለዎ እቲ መሬት እዩ ባዕሉ ዝመርሓካ። ከምኡ እንዳገበርና ሕጂ ርኢኻ ናብ ገነት ቀይርና ኣለና። ዘርኢ ኣብ ሕርሻዊ ልምዓት ኣዝዩ ወሳኒ ረቋሒ እዩ። ምሩፅ ዓይነት ዘርኢ እውን ካብ ካዕበት ምህርቲ ብቕዓትን ተፃወሮ ሕማማትን ዓቢ ኣስተዋፅኦ ኣለዎ። ምሩፅ ዘርኢ መተካእታ ዘይርከቦ ምርጫ ምዃኑ እውን ሞያተኛታት ሚኒስትሪ ሕርሻ ይሕብሩ። ምሩፅ ዘርኢ ከም ዝምረፅ ዝሕብር ሓረስታይ ተስፋይ ኣብርሃ እውን ጻምኡ ብግብሪ ሓፊስዎ እዩ። መርኣያናቱ እውን ኣብነታዊ ሓረስታይ ተባሂሉ ንሽልማት በቒዑ። ነቲ ተመክሮ እውን ብኸምዚ ይገልጾ። ሓፈሻዊ ሕርሻ ግን ድንሽ፣ ኮሚደረ፣ ሽጉርቲ፣ ጉዕ በርበረ፣ እኽሊ ድማ ስርናይ፣ ጣፍ፣ ዕፉን ኩሉ ዓይነት ኢና ንዘርእ። ዘይከውን ቦታ የብሉን ከዓ ኩሉ እንዳቀያየርና፣ ጽቡቕ እዩ መፂኡ ዘሎ። ሕጂ ኩሉ ዓይነት ኢና ነካይድ። ገይሶ እውን ኣለና፣ ንዓና ዝኣክል ኣለና። ንዓና ኮይንና እውን ሰብ ንኸውን ኢና። እዚ ስኒ ጽቡቕ ተኣሽሙ ዘሎ። ሕጂ ንጅምር ኢና ዘለና ክብለካ ክእል። እዚ 20 ዓመት ኣብ ምድልዳል ዋላ ትሕተ ቅርፂ ሕጂ ኣለኹ፣ ገና ኣይወዳእኩዎን። ነዚታት ሕጂ ንምድልዳል ግቡእ ሕርሻ ኮይኑ ክትብሎ እዚ ኩሉ ክትውድኦ ኣለካ። ስለዚ ምስ ወዳእናዮ ግን፣ ጽቡቕ ክሳይ ኣለዎ፣ ኣንፈት ኣለዎ። ምስሳን ምሩፅ ዘርኢ ሓደ ካብቲ ብሚኒስትሪ ሕርሻ ዝድፍኣሉ መደባት ስራሕ እዩ። ቀጻሊ ኣስተምህሮ፣ ጎስጓስን ኣብነታዊ ዕማምን ብምክያድ ነቲ መደብ ኣብ ምዕባይ ዘየነዓቕ ስራሕ ክካየድ ጸኒሑ እዩ። እቲ ኣብ ምስሳን ምሩፅ ዘርኢ ኣብነታዊ ስራሕ ክዓምም ዝጸንሐ ሓረስታይ ተስፋይ እውን ንተመክርኡ ማእከል ዝገበረ ቃል ምስክርነት ይህብ። ወሚኒስትሪ ሕርሻ እንታይ ክብለካ ደሊ? ምሩፅ ዘርኢ ይበና እዩ። ድንሽ ይኹን ዋላ ቅድሚ ድንሽ ከማን ቦርኖንያ ዝበሃል ዘርኢ ነረ። ንሱ፣ ኣይቀጸልናዮን እምበር ከም ተኣሽሞ ጽቡቕ ኢና ኣቲና ነርና። ሕጂ ኸዓ ምሩፅ ዘርኢ ስርናይ፣ ኣድሪ፣ ከምኡ እቲ ዕፉን እዚታት ይህበና እዩ። ምኽሪ፣ ፈውሲ፣ እቲ ቅድም እውን ድኹዒ ኩሉ ከምዚታት ሲ ጽቡቕ፣ ተኣሽሙ እዩ ዝብለና፣ ዝከታተለና ሕርሻ። ንሕና እውን በቲ ዝምኽሩናን ዝቡናን ንሕና ኣይነብሎን ኢና፣ ኣይነዕብሮን ኢና፣ ጽቡቕ ኢና ንከታተሎ። ስለዚ እቲ ካብቲ ዘሎ ዕዳጋ ኸዓ 25 ካብ ሚእቲ ይውስኹልና። ጽቡቕ እዩ ንዓና። ሓደ ጥርኑፍ ዝኾነ ተኣሽሙ ኾነልና ማለት እዩ። ብሓጺሩ ኸዓ ኣብቲ ዕላማ ናይቲ መንግስቲ ኣቲኻ ክትሪኦ ከለኻ ኣንፈት ንዳሕራይ ሲ ጽቡቕ መንገዲ ዝጸርግ እዩ። ኣቶ ተስፋይ ኣብዚ 13.5 ሄክታር ብኮንቺሴነ መሬት ዝውንን ሓረስታይ እዩ። ነቲ ዝተዋሃቦ መሬት ብግቡእ ዝጥቀመሉ ዘሎ ሓረስታይ እውን እዩ። ሚኒስትሪ ሕርሻ ብንህቦ ምኽሪ ከዓኒ ኣብዚ ክንሪኦ ዝጸንሓና ናቱ ናይ ሕርሻ ቦታ፣ ብደቂቕ ዝከታተል ፍግረ መሬት፣ መሬት ንኸይወስደሉ ብምግራብ ማለት እዩ ዝከታተል ዘሎ እዩ። ኣብዚ ወሰናስን ናይ ዙርባ እንድሕር ርኢናዮ፣ በግራብ ሸፊኑ ወይ ዝተፈላለየ ዓይነት ገረብ ኣብዚ ካብ መደበር ፈልስታት እናምፀ ዋይባ፣ ኣውሊዕ፣ ማንጉስ፣ ሸዊት ሓጋይ ነቲ መሬት ክሽፍን ይኽእል እዩ ዝበሎ እናገበረ ነቲ ማይ፣ ብራህያ ምስራሕ ገይሩ፣ ዝከራኸር ዘሎ ሓረስታይ እዩ። እቲ ዝተዋህቦ ዘራእቲ እውን ኣብዚ መብዛሕትኡ ናይ ንኡስ ዞባና ምሩፅ ዘራእቲ ኣብዚ፣ ናይ ኣቶ ተስፋይና ፈተነ ነካይደሉ። ካብ ዝሃብናዮ ፍርያት ኩሉ፣ ብዙሕ ዓይነት ዘራእቲ ናይ ስርናይ ፈተናታት ኣካይድና ኢና ኣብዚ ትካል። እቲ ዝሓሸ ረኺብናዮ ዘለና ግን ኣቲላ ስለ ዝኾነ ንነዊሕ ዓመት ሕጂ ኣብ ኣቲላ ምብዛሕ ይርከብ ኣሎ ማለት እዩ። ከምኡ እውን ኣብ ዕፉን ኣብዚ ሕጂ እዋን ሂብናዮ ዘለና፣ ቅድሚ ሕጂ እውን ብሰሰኳዋል ዝፍለጥ ኣብነታዊ ሓረስታይ፣ ብዕፉን ማለት እየ። ኣብዚ ሕጂ ካብቲ ዝረኽቦ ዝለዓለ እቶት ኣብ ስርናይ ንሕና ኩሉ ግዜ ንግምቶ ኢና፣ ካብ ሄክታር ስጋብ 40 ይበጽሕ። ኣብቲ ናይ ዘራእቲ ትርኢናዮ እውን ካብ ጣፍ ካብ 12 ስጋብ 15 ኩንታል ኣብ ሄክታር የእቱ ማለት እዩ። እዚ ኣሕምልቲ እውን የፍሪ፣ ድንሽ፣ ሽጉርቲ፣ ኮሚደረ የፍሪ። እዚ እውን ካብ 180 ስጋብ 200 ኩንታል ዝረኽበሉ ግዜ ምሩፅ ዘራእቲ ናይ ኣሕምልቲ ኣሎ። ፍልጠት ከም ፈልሲ ኣብ ኣእምሮ ወዲ ሰብ እዩ ዝትከል። ነቲ ዝረኽቦ ሓሳብ ናብ ግብሪ ዝቕይር ሰብ ከኣ ይዕወት። ካብ ሞያተኛታት ሚኒስትሪ ሕርሻ ፍልጠትን ሞያዊ ምኽርን ቀሲሞም ናብ ግብሪ ዝቕይሩ ሓረስቶት ዕዉታት ኮይኖም ጉዕዞኦም ይቕጽሉ። ሓረስታይ ተስፋይ ኣብርሃ ሓደ ካብቶም ምኽሪ ክኢላታት ሕርሻ ሰሚዑ ዘተግብር ሓረስታይ ምዃኑን ብውጽኢት ስርሑ ሽልማት ከም ዝወሰደን እዩ ዘረጋግጽ። ወሽልማት ማለትሲ እቲ ቀንዲ እኳ ሕጂ ዝሓሸን ዝዓበየን ናይ ሎሚ እንድዩ። እምበር ኩሉ ሻዕ ንሕና ንስለም ኢና ክብለካ ክእል። እዚ ኸዓ ንዓና ንሃገርና ዋላ ንኹሉ ነገርሲ ሓበን ኢኻ ትብሎ። ቀሊል ነገር ሓድሽ ነገር ኣይኮነን። ኣብ ኩሉ ሚድያ ኣቲኻ ክትላለ ከለኻ ምስ ዓለምን ምስ ኩሉ ህዝብንሲ ብጣዕሚ ጽቡቕ እዩ፣ ሽም እዩ። ስለዚ ንሕናሲ ብዙሕ ክሳይ ንሕና ሓጎስና ወሰን የብሉን። ደሓር ክትሪኦ ከለኻ እውን ንዓና ዘይኮነስ ዋላ ነቶም መፂኦም ዝነበሩ ጋይሽ እውን ብጣዕሚ ጽቡቕ ክሳይ እዮም ሂቦምና። ጽቡቕ ንኸይድ ከም ዘለናሲ ብጣዕሚ ተስፋ ዘለዎ እዩ። ሓደስቲ ርኽበታት፣ ሳይንሳዊ ምርምራት፣ ብዓቢኡ መርሓ ፖሊሲ ዘተግብር ሚኒስትር ሕርሻ ውጽኢት ስርሑ ኣብ ሓረስቶትን ኣብ ጠቕላላ ልምዓት ሃገርን እዩ ዘረጋግጽ። ሞያተኛታት ሕርሻ ናብ ውልቀ ሓረስቶት ብምውራድ ደቂቕ ምክትታል ብምግባር ንዕቤት ሓረስቶትን ሕርሻዊ ልምዓትን ይሰርሑ። ተራን ግደን ሚኒስትሪ ሕርሻ ኣብ ዓወት ሓረስታይ ተስፋይ ኣዝዩ ዕዙዝ ምንባሩ እዩ ዝሕብር። ተራ ሚኒስትሪ ሕርሻ ሕጂ ንመጀመርያ ግዜ ዘይኮነስ ክንጅምር ከለና ኣትሒዙ ተኸታቲሉና እዩ። ከም ዝብለካ እውን ሕጂ እውን ኣብቲ ናይ ዋዕላ ዝነበረ ንደገ ከይድና ማለት ኢና። ቅድሚኡ እውን ሎሚ ካልኣይ እየ ዝኸይድ ዘለኹ። ብጣዕሚ ተኣሽሙ እዩ ዘብለና። ንዓናሲ የተባብዓና እዩ። ጽቡቕ ኸዓ ንኸይድ ኣለና። በቲ ምኽሪ በቲ ዝገብሩልና ምክትታል ጽቡቕ ንኸይድ ኣለና። ካብ ሰብና ንሕና ንሓይሽ። ወቲ ኣጋጣሚ ክብለካ ንሕናሲ ኣይኮነን ዶ ከምዚ ጌርካ ንኻልእ ከይድካ ክትርእን ክትመሃርንሲ ብገንዘብካ ከማን ክንደይ ጸገም ኣለዎ። ንሕና ግን ኩሉ ሻዕ ብነጻ ኢና ንኸይድ ዘለና። ብነጻ ከይድና ንምሃር፣ ንርኢ። ስለዚ እቲ ንዓና ሕርሻ ዝገብረልናስ ቀሊል ነገር ዝረአ ኣይኮነን። ጽቡቕ ክሳይ ንዓና። ስራሕ ናይ ዓወታትን ግድላትን ውጽኢት እያ። ሕጽረታት ናብ ዕድላት ብምቕያር ኣንጻር ኩሉ ዓይነት ብድሆታት ምግጣም ናይ ዕዉታት ሰብ ተግባር እዩ። ኣብ ሕርሻን ሓረስቶትን ሰብ ሰርሖን ባህርያዊ ግድላትን ኣይተርፉን እዮም። ኢድ ምሃብን ተስፋ ምቑራጽን ንመንገዲ ዓወት ዝዓጽዉ ሓጹር እዮም። ነቲ ሓጹር ብምዝላልን ብምስራሕን ግን ዕዉት ክትከውን ትኽእል። ንሓረስታይ ተስፋይ ዘጓነፍዎ ብድሆታትን ንምሕላፎም ዘካየዱ ጻዕርታትን ንኻልእ ኣብነት ዝኸውን ተመክሮ እዩ። ብዛዕባ ብድሆታት ክንዛረብ ተኾይንና፣ ማለትሲ እቲ ዕዳጋታት ኣሎ፣ ይደይብ ይወርድ እዩ። ከምኡ እውን ዕዳጋ ንሕና እንተዝወሃበና ነይሩ፣ ካብ ሰለስተ ኣርባዕተ ዓይነት ከይዱ ንሸቃጦ ዝኸውን፣ ንሕና እውን ተመጣጣኒ ዋጋ፣ ርትዓዊ ዋጋ ምሸጥናሉ ነርና ነቲ ህዝቢ። ካልእ ብተወሳኺ እንታይ ክብል ደሊ፣ ንሕና ምስዚ ዘለና ሕጂ ኣብ ክንዲ ስቕ ኢልካ ፍኑው ዝኾነ ታሽሙ ንኸይድ፣ ብሶላር ጌርካ ምጡን ካብ ነዳድን ካብ ሃልክን ድሒንካ ነቲ ናትካ ቁጠባ እውን ሓፍ ምበለ ይብል ኣነ። እዚ ሕጂ መንግስቲ ዝገብሮ እዩ፣ ንሕና ንገብሮ ኣይኮነን። ሕጂ እዚ ክተኣታቶ እውን ብጣዕሚ ታሽሙ ንገብር ንላቦ ማለት እዩ። ምግራብን ዳግመ ምግራብን ሓደ ካብቲ ኣብ ሕርሻዊ ልምዓት ዓቢ ተራ ዘለዎ መደብ ስራሕ እዩ። ገረብ ምንጪ ጠሊ፣ ኣብ ምክልኻል ፍግረ መሬት፣ ሰባሪ ህቦቡላ ንፋስን ዘራጊቶን ብምዃን ንሕርሻዊ ምህርቲ የሰስኖ። በዚ ርድኢት እዚ ዝሰርሐ ሓረስታይ ተስፋይ ኣብርሃ ዛጊት ልዕሊ 13,000 ዝኸውን ኣግራብ ተኺሉ ይርከብ። ዝገበርናዮ ናይ ምግራብ ንኣብነት፣ እዚ ናህና ንጥቀመሉ ኣውሊዕ ድዩ፣ ዋይባ ድዩ፣ ጎመሮ ድዩ፣ ሸዊት ሓጋይ፣ እዚ ሓጹር ዝኸውን ኮሸም፣ እዚ ብብዝሒ ልዕሊ 10,000 ተኺለ ኣለኹ። ዒቃ ጥራይ 3,000 ተኺለ ኣለኹ። ሕጂ እዚ ጠቕላላ ተሸፊኑ እዩ፣ እቲ ቦታ ኩሉ ተሸፊኑ እዩ። ስለዚ ኣብዚ ብዙሕ ጻዕሪ እየ ገረ፣ ብዙሕ ወጻኢ ገረ፣ በብዓመቱ፣ ብሓደ ዓመት ዘይኮነሲ፣ በብዓመቱ። ሕጂ ዳርጋ ተቋጻጺረ ክብል እኽእል። ሓደ ቁሩብ ቁሩብ እንተደይ ኮይኑሲ፣ ጽቡቕ ክሳይ ገረብ ሕጂ ንባዕሉ ሕጂ እቲ ገረብ ስለ ዝገረበ፣ ዋላ እተን ኣዕዋፍ መጺአን ኣብኡ ይዓርፋ፣ ዘይትፈልጦ ገረብ ኣብኡ መጺኡ ይበቁል። እዚ ሓጋዚ እዩ ንባዕሉ። ሳተን ብዙሕ ክሳየን። እቲ ቀደም ንዑ ክተክል ብዙሕ የብል ነይሩ። ሕጂ ግን ከይረኣኻ ይዓቢ ነቲ ተኽልቲ፣ ከይረኣኻዮ ሳተን፣ እቲ ተኣሽሙ ዝዘርኦ ከይረኣኻ ይዓቢ። ሕጂ ኣነ ኸኣ ንዑ ኸኣ ተጠንቂቐ እየ ዝሕዞ። ነቲ ዘይተኸልክዎ ገረብ ተጠንቂቐ ኸኣ ጽቡቕ ገረ ይሕዞ። ሓደ ሜላ ዘመናዊ ሕርሻ ምቅይያር ዓይነት ዘርኢ እዩ። ካብ ሓደ ዘርኢ ወይ ኣእካል ዝርከብ ምህርቲ ከሰስን፣ ትሕዝቶ ሓመድ ከይደክን፣ ውጽኢቱ ከይንክን ከኣ ምቅይያር ዘርኢ መተካእታ ዘይብሉ ምርጫ እዩ። ኣብ ምቅይያር ዘርኢ ቀጻሊ ምህብታም ትሕዝቶ ባህርያዊ ማዕድን ከም ዝህልዎ ስነ ፍልጠት ሕርሻ የረጋግጽ። ዝጥቀሙሉ ኣገባብ ዘራእቲ ምቅይያር ምዃኑ እዩ ዝሕብር ሓረስታይ ተስፋይ። ወምቅያር ዘራእቲ ወሳኒ እዩ። ምኽንያቱ ወለድና ንባዕሉ ኣጽኒሖምልና እዮም እዚ ተመክሮ እዚ። ንሕና ኸኣ ሕጂ በቲ ተመክሮ ናይ ወለድና ዝጸንሐ፣ ብዙሕ ኢና ንቐያይር። ፕላስ እዚ ጸሓይ እውን ነውቅዖ ኢና፣ ንገላብጦ ኢና። ሕጂ እዚ ነቲ ዘራእቲ ብጣዕሚ ጠቓሚ እዩ፣ ውጽኢት ኣለዎ። ካልእ እቶም ሓሳኹ እውን ነዚ ኩሉ እንድሕር ጌርካ ክምዕብሉ ይክእሉን እዮም። ጸሓይ እንድሕር ጸሊኻዮ እቶም ሓሳኹ ክነብሩ ይክእሉን እዮም፣ ክምዕብሉ ይክእሉን እዮም። ሓደ ወሳኒ እዩ እዚ እውን ንባዕሉ። ካብ መድሃኒት፣ ካብ ካልእ ካልእ የድሕነካ፣ ንባዕሉ እቲ እቶት እውን የኻዕብቶ እዩ። ምቅይያርሲ ብጣዕሚ ወሳኒ እዩ። ግብሪ ምስክር እዩ። ተጨባጢ ፍረ እውን ጭቡጥ መረጋገጺ እዩ። ውጽኢት ስራሕ ብፍረ እዩ ዝዕቀን። ምርኣዩ ዘእምን ግብሪ ምስክር እዩ። እቶም ኣብ ከባቢኡ ዝርከቡ ሓረስቶት እውን ንዕዮታትን ውጽኢትን ሓረስታይ ተስፋይ ኣብርሃ ብቐረባ ክከታተሉ ዕድል ረኺቦም እዮም። ንብዙሓት ብእወታ ክጸልው እውን ክኢሉ እዩ። በታ ኣነ ዝርድኣኒ ይሕግዝ እየ፣ ይጸሉ እየ ክብለካ ክእል። ምኽንያቱ ኩሎም ነዚ ሕርሻ እዚ ሪኦም ይሰርሑ፣ ከምቲ ናተይ ክገብሩ እውን ብዙሕ ፋሕተርተር ኣሎ። እዚ ኣነ ሕጂ ንዓይ የሐጉሰኒ እዩ። ኩሉ ከባቢኻ ማዕሪኻ ክኸይድ ከሎ ጽቡቕ እዩ። ኣብ ክንዲ በይንኻ ኾንካ፣ ከምቲ ወለድና ዝብልዎ፣ ካብ ሰባት ነዊሕ መሸላስ ወይ ንዑፍ ወይ ንወንጭፍ ዝበሃል፣ ማዕረ ተኸድካ ግን ማዕረ ኢኻ ትምዕብል። ሕጂ እቲ ውጽኢቱ ኸኣ ብዙሕ ይኸውን፣ ኣብ ክንዲ ናብ ሓደ ዝኸውን። ስለዚ ምስ ከባቢና ጽቡቕ ምርድዳእ ኢና ንገብር። ኩሉ ዘርእታት ዘሎ ካልእ ካልእ ንለዋወጥ ኢና፣ ምኽርታት ንለዋወጥ ኢና። ኣነ ብጽቡቕ እየ ዝገልጾ። ስራሕ መንኮርኮር ምዕባለ እዩ። ዝሰርሕን ዝጽዕርን ሰብ ይምዕብል። ዝሰርሐ ሰብ ዓይነት ህይወቱን ናብርኡን የመሓይሽ። ሓረስቶት ብዝረኸብዎ ምህርቲ ካብ ዓመት ናብ ዓመት ወፍሮም የሰስኑ። ካብ ዝረኸብዎ ምህርቲ እውን ጭቡጥ ውጽኢት ይሓፍሱ። ካብ ትማሊ ሎምን ጽባሕን ዝጠዓመ ናብራ የሕልፉ። ተመክሮ ሓረስታይ ተስፋይ እውን ዝሰርሐ ከም ዝዕወትን ከም ዝቕየርን እዩ ዘረጋግጽ። ኣብ ሕርሻ ምስ ኣተኹ ካብ ድሑር ማሕረስ ካብ ያታዊ ማለት እዩ ናብ ዘበናዊ ኣቲና። ደቅና የዕቢና ምሂርና ከምቲ ሰብ ዝበጽሖ ኸኣ ማኪና ጌርና ትራክተር ጌርና ኩሉ በጺሕና። ስለዚ ሲ ጽቡቕ ኢና ዘለና። ገዛ እውን ዋላ ኣብዚ ትሪኦ ዘለኻ ትካል ዋላ ኣብ ዓደይ እውን ጽቡቕ ሰሪሐ ኣለኹ። ዋላ ሓንቲ ዘጣዕስ ኣይገደፍኩን ማለት እዩ።